بلوت صباح أب حبرة عوت هالو أما هب عقابس كحجز يخيلي أمبال عبيت هالو قد كل سب ننشتو أمان بونيخون أم هناس عب جنبي ترى اللو ناز بمرداء بفلت الزمامقة بتمكروز بسلة كم كله حدش مزاي أب حد أوان نوح أواني خون جن نزنبر بده هتات سجيرو أب كله تحت زبها للشغل عتيو ننابرخ السعر تماهيرو أبزل على درجة نعمتات الصرح إرتراوي تقديسو نحدث مزعتي وين مجد عوض كحزوز دليو كلهم اتخون نشتو مصحف بمدلاو بنصا ناب كله اختباص بمحبراو مرخبيتات إيكاك كتقرب زسددلنا تحسو خنقرب بسم كلهم قدوساتن محبرسب إرتراين كندوان نبرت كالغري إيكاك عزوز مسغانانا نأتو زرأي تخلع عند قرقش نقرب بملكع مصحف كتنبوا اتدليو بيت صحفتنا بممصع كتقلقلو لا تخلو نام ملؤت حستوء كنبلكم عوت هيوت أب كندا بزعبا كندا كفلت زلوهم حقتات بزرأي تخلع عند قرقش كالغري كندا كونا كم حاجر مدركة مسلا أبوتاتنا زي فقاد دراسي نزل صحف مغيار مقدح وين مخسب مزرقح كل إذا صحف نمخسب أيقونا ديجيتال قدح نأنببتي كاب كفليتنا تاي أرقست تحستو مقلت عوت هيوت مأتوي كندا أما جمريع جغرافياوي أكمامتا قرصي منغستن محدران قبر مخفالن تقمتاتون بهرياو تسقاتات حرش مريت إيكونومي دبلوماسياو تسلوان تقبلنتن أب عالم كندا ناي سدثنياتات حجر حقن مسلن زيغنتن حلفنتن ባህሊ ቋንቋን ኣድላይነቱን ገጻዊ መግለጺ ወይ ፈገግታ ስማይል ምጽምባር ወይ ኢንተግሬሽን ናይ ትምህርቲ ዕድላት ናይ ስራሕ ዕድላት ኣብ ካናዳ ሓበሬታን ኣፍልጦ ብዛዕባና ወይ ብራንዲንግ ማዕጾ ዕድላት ዕጽዋት ደወላስ ክፍቱናት ስራሕ ብኸመይ ኢንተርቪው ትካል ኣብ ካናዳ ብኸመይ መነባብሮን ዋጋታትን ኣብ ካናዳ ሓዳርን ቆልዕትን መደምደምታ መወከስታትን ናይ ስራሕ ሓገዝ ዌብሳይታትን ዘማልአት ንእሽቶ መጽሓፍ መግለጽ ዕውት ህይወት ካብ ሰብ ናብ ሰብ ክፈላለይ ይኽእል እዩ ኣነ ግን ኣሕፂረ ብኸምዚ ዝስዕብ ምገለጽክዎ ምስክር ዕውት ህይወት ሕልናዊ ዕግበት እዩ ኣብ ህይወትና ዕግበት ዝህልወና ድሌትና ስለ ዝሰመረልና ጥራሕ ዘይኮነስ ነትን ድሌታትና ከነዕውት እንሓልፎ ናይ ብድሆታት ጉዕዞ መስርሕን ኣብቲ መስርሕ ንኸፍሎም መስዋዕትነትን ኣብ ኣእምራዊ ዕጋበትና ዓቢ ተራ ኣለዎም መለክዕ ዕውት ህይወት ከም ጽድቂ ኣዝዩ ብሕታዊ ስለ ዝኾነ እቲ ወሳኒ ናይ ውሽጣዊ ሕልናዊ ባህታ ናይ ውልቅና ጥራሕ እዩ ስለዚ እቲ መዐቀን ዕውት ህይወት ሕልናዊ ዕግበት ዳእምበር ናይ ካልኦት ትጽቢታት ወይ ሚዛናት ኣብ ግምት ከእቱ ኣየድልዮን እዩ እዚ ማለት ድማ ኩሉ እቲ ነብስና ይኹን ንኻልኦት ንገብሮ ጽቡቕ ግብሪ ካልኦት ክሕጎሱልና ወይ ክሪኡልና ዘይኮነስ ደስ ኢልና ንገብሮ ክኸውን ኣለዎ ኣብ ኩሉ ውሳነታትና ድማ ፍጹም ነጻነት ክስማዓና ኣለዎ በዚና ኣብ ሕልናና ዕጉባት ኣብ ህይወትና ኸ ዕውታት ንኸውን መእተዊ እንቋዕ ብሰላም መጻኹም ኣብ ካናዳ ዕውት ህይወት ክትሃንጹ መታን ከምቲ ንገዛኻ ክትኣቱ መፍትሕ ዘድሊ ኣብ ሓድሽ ሃገር ሓድሽ ህይወት ክትጀምር እውን መጀመርያ እዚ ሃገር እንታይ ከም ዝመስል ክትፈልጦ ኣለካ እቲ ኣብዛ ሃገር ትጎናጸፍዎ ዓወትን እትበጽሕዎ ደረጃ ምዕባልን ብቐጥታ ምስቲ ብዛዕባ ካናዳ ዘለኩም ኣፍልጦን ነቶም ኣብዛ ሃገር ዘለዉ ብድሆታት ንምግጣም እትገብሮ ድልውነት ብማዕረ ዝኸይድ እዩ ምኽንያቱ ከዓ ዝፈልጥ ሰብ ግዜ ከየጥፈ መንገዲ ጉዕዙ የላሊ ዘዋጾ ኣንፈት ይመርጽ ካብ ዘይምፍላጥ ዝግበር ጌጋውን ይድሕን ንዝኾነ ዘጋጠም ኩነታት እውን ድልው ይኸውን ዕላማን ትሕዝቶን ናይ ዝጽሑፍ እምበር ከም ፈለማዊ መእተውን መላለይን ምስ ሃገርን ንዓኹም ሓገዝቲ ዝኾኑ ሓበሬታታትን ንምክፋል እዩ ካናዳ ኣዝያ ሰፊሕ ምድርን ማያትን ትውንን ካብ ዝተፈላለዩ ኹርናዓት ዓለም ዝመጹ ኣህዛብ ዝሓቆፈት ሃገር እያ ገሊኦም ንዓኹም ዝመስሉ ደቂ መበቆል ሃገርኩም ገሊኦም ድማ ካብ መላእ ዓለም ዝመጹ ኣህዛብ እዮም
ኩሎም ከዓ ከማኹም ሰላምን ቅሳነትን ዝረኽብሉ ብሓድሽ ምዕራፍ ህይወቶም ዝመርሕሉ ተስፉ ሃገር ደልዮም ዝመፁ እዮም። እቶም ኣቐድማ ኣቢሎም ዝመፁ ዋላ እኳ ኩነታት ህይወቶም ሎሚ ተቐይሩ እንተኾነ ኣብ ዝመፅሉ እዋን ብኸምቲ ናትኩም ተመሳሳሊ መገዲ ስለ ዝሓለፉ እቲ ንስኹም ተሓልፍዎ ዘለኹም ቃልስን ኣብ ቅድሚኹም ዘሎ ብድሆታትን ይፈልጥዎ እዮም። ብልቦም እውን ኣጅኹም ይብልኹም እዮም። እቶም ንወለዶታት ኣብ ዝጸንሑ ዜጋታት እሞ ከዓ ነቲ ዝበዝሐ ጸጋታት እዚ ሃገር ተቆጻጺሮሞ ዘለዉ ግን ከምቲ ናትኩም ተመክሮ ስለ ዘይሕለፉ ንኹነታትኩም ከምቲ ትጽቢታትኩም ክርድእዎ ትጽቢት ኣይግበረሎምን እዩ። ብኡ መጠን ከዓ ክሳብ እቲ ክህሉ ዝኽእል ናይ ቋንቋን ባህልን ፍልልይ ዝጸብብ ነቶም ገና ናይ ዝሃገር ቋንቋን ባህልን ዘይተለማመዱ ሓደስቲ ስደተኛታት ዘለዎም ሕድገታትን ተጻዋርነትን ብተዛማዲ ለጠቕ ዝበለ ክኸውን ይኽእል እዩ። እዚ ንዓኹም ሓደ ካብቶም ግዝያዊ ብድሆታት ኮይኑ ግን ከዓ እቲ ዝምድና ምስ ግዜ ምስቲ ዘይተርፍ ምፅባብ ናይ ቋንቋን ባህልን ዝተመሓየሸ እዩ። እቲ ዝምድና ቀልጢፉ ክመሓየሽ ግን ኣብ ቋንቋታት እንግሊዘኛ ኣብ ኩበካ ፈረንሳይኛ ባህልን ምልከትን ዘይሕለል ፃዕሪ ከድሊ እዩ። ምክንያቱ ከዓ ምልከት ቋንቋን ምምሕያሽን ዝምድናታት ምስ ምኽፋት ናይ ስራሕን ካልእ ዕድላትን ብቐጥታ ዝተሓሓዝ ስለ ዝኾነ እዩ። ስለዚ ምልከት ቋንቋን ፍልጠት ባህልን ናይ ዝሃገር ኣብ ዓይነት እቲ እናሕልፎ ህይወት ኣዝዮም ኣገደስትን ወሰንትን ኮይኖም ካብቶም ዘይወዓለ ሕደር ከነተኮሎም ዘለና ቀንዲ ረቑሒታት እዮም። እቶም ኣብ ቀረባ እዋን ዝመጻኹም ንገለኹም ኣብ መጀመርያ እዚ ሃገር ከምቲ ዝተጸበኹሞ ኣይጸንሐኩምን ይኸውን። ብኡ መጠን እውን እቲ ዝነበረኩም ተስፋን ስምዒትን ንግዚኡ ለጠቕ ኢሉ ይኸውን። እንተኾነ ግን ኣብ መጀመርያ ዘይተጋየሸ ዳርጋ የለን። እዚ ምናልባሽ ብሰንኪ ቅድሚ ንካናዳ ምምጻእኹም ዝነበረኩም ግቡይ ሓበሬታን ንዑ ሰረት ዝገበረ ትጽቢታትን ስነ ኣእምራዊ ምድላውን ክኸውን ይኽእል እዩ። እዚ ነቲ ዝነበረኩም ተስፋ ንግዚኡ ለጠቕ ዘብል እኳ እንተኾነ ቀስ ብቐስ ዓዲ ምልማድኩም ኣይተርፍን እዩ። ብኣጠቓላሊ ግን ትጽቢታትና ውፅኢት እቲ ዘሎና ሓበሬታ ስለ ዝኾነ ጌጋ ሓበሬታ ድማ ጌጋ ትጽቢት ክህልወና ስለ ዝገብር ዋጋ የኽፍለና። እዚ እንተኾይኑ ብኡ ተማሂርና ኣብ መጻኢ ካብ ተመሳሳሊ ጌጋ መታን ክንድሕን እቲ ንእክቦ ሓበሬታ ልክዕን ንኽውንነት ዘንጸባርቕን ክኸውን ኣለዎ። እዚ ከዓ ዓይነታት ሓበሬታ ክንመሚ ክንክእል ኣለና ማለት እዩ። ንኽውንነት ዘንጸባርቕ ሓበሬታ ምስ ዝህልወና ብኡ መጠን ትጽቢታትና ዝተመዛዘነ ይኸውን። ምርጫታትናን ውሳነታትናን ከዓ ብግቡእ ዝተቓነዩ ይኾኑ እሞ ከም ውፅኢቱ ከዓ ቅኑዕ መንገዲ ክንክተል ይሕግዘና። ብዝኾነ ሎሚ ኣብ ካናዳ በፂሕኩምሲ ነቲ ክውንነት ኣብ ባይታ ብኣካል ትርእይዎ ስለ ዘለኹም ኣብ ክውንነት ዝተመስረተ ልክዕ ገምጋም ክትገብሩ ኣየጸግመኩምን ይኸውን። እቲ ዝነበረኩም መረዳእታታትን ትጽቢታትን ጌጋ እንተነይሩ እቲ ቅኑዕ ምርጫ ነቲ ኣብ ባይታ ሰረት ዘይብሉ ግጉይ መረዳእታን ብኡ ሰረት ዝገበረ ትጽቢታት ደርቢኹም ከም ብሓድሽ በቲ ኣብ ባይታ ዘሎ ልክዕ ሓበሬታ መሰረት ጌርኩም ሓድሽ ምዕራፍ ምጅማር እዩ። እዚዩ ድማ ኣብ ካናዳ ዕውት ህይወት ምህናፅ ክጅምሩ ዘኽእለኩም። ኣብ ክውንነት ናይ ዝሃገር ዝተሰረተ ምስ ናይ ዝዓዲ ኣካይዳ ዝወሃድ ሓድሽ ስልቲ ምውፃእ ከድልየኩም እዩ። ብልክዕ ንካናዳ መሪፅኩም ብምምፃእኩም ጥራሕ እኳ ሓድሽ ምዕራፍ ህይወት ከፊትኩም ኣለኹም። ካናዳ እውን ኢዳ ዘርጊሓ ተቐቢላትኩም ኣላ። እቲ ሓድሽ ምዕራፍ ወይ ክጽብቕ ወይ ክሓምቕ ግን ኣብ ናይ ውልቀ ፃዕርኹምን ተበላሓትነትኩምን እዩ ዝምርኮስ። ብኣጠቓላሊ ዕላማ ናይዚ ጽሑፍ እቶም ኣብ ቀረባ እዋን ዝመጻኹም ሓድሽ ምዕራፍ ኣብ ምጅማርኩም ዝሕግዝ ንኣብ ባይታ ዘሎ ሓፈሻዊ ክውንነት ከነጽር ዝፍትን ምስ ናይ ዝሃገር ጸጋታትን ዕድላትን ዘላሊ ዝህቅን ኮይኑ ንሓድሽ ህይወትኩም ኣብ ምምራሕ ዝሕግዘኩም ሓፈሻዊ ሓበሬታ ክህልወኩም ብዝብል ሓሳብ ዝተዳለወ እዩ። እዚ ሓፈሻዊ ትሕዝቶ እዚ ኣብ ሕሉፍ ተመክሮይ ጠቓሚ ኮይኑ ዝረኸብክዎ ሓበሬታን ብነዊሕ እዋን ዝተዋህለለን ትዕዝብትታት እዩ። እቲ ስታስቲካዊ ሓበሬታ ከዓ ካብ መንግስታዊ ጸብጻባት ዝተኣከበ እዩ። እዚ መባእታዊ ሓበሬታ ኮይኑ ሓፈሻዊ መረዳእታ ክህብ ዳኣ እምበር መተካእታ ናይቲ ኩሉ ክህሉ ዝኽእል ዝርዝር ጽላታዊ ሓበሬታታት ክትረኽብሉ ትኽእሉ መወከስታት ኣይኮነን። ብኣጠቓላሊ እዚ ሓበሬታ እዚ ከም ሓፈሻዊ መእተውን ንምንዳይ ጽላታዊ ሕቶታት ፈላሚ መበገሲ ዘገልግል እዩ ኢልካ ክውሰድ ይከኣል። ብተወሳኺ ትሕዝቶ እዚ ጽሑፍ ምስ ገለ ካብቲ ጸጋታት ናይ ካናዳ ብምልላይ ምፍላጡ ንዓኹም ዓብ ዕድል ዝኸፍት ምዃኑ ኣዘኻኺሩ ነቲ ጸጋታት ብዝዕውት መንገዲ ክትጥቀምሉ መታን ተሪር ስነ ኣእምራዊ ምድላው ክትገብሩን ከይተዛናኹም ፍልጠት ከተዋህለሉ ዘተባብዕ እዩ። ስለዚ ለበዋይ ከምቲ ጥንታዊ ምስላ ቻይና ዝሓትት ናይ ሓንቲ ደቂቕ ዓሻ ዘይሓትት ንሓዋር ዓሻ እሞ ሕተቱ ቋንቋ ፍለጡ ባህልን ሕግን ናይ ዝሃገር ብግቡእ ተረዱ ተምሃሩ ኳሕኩሑ ከይተሓለልኩም ጻዕሩ ተዳለዉ እዩ።
እዚ ኩሉ እንተጌርኩም ማዕጾታት ዕድል ግፍቱን እምበር ዕጹው ከም ዘይኮነ ክትርእዩ ኢኹም። ዝተገፍተነ ማዕጾ ክትከፍቱ እውን ኣይክትጽገሙን ኢኹም። ካናዳ ኣብ መጀመርያ ቀዳሞት ደቀባት ካናዳውያን ኢንዲጂነስ ፒፕል ቅድሚ 10,000 ዓመት ካብ እስያ ብምዕራብ ብናይ ሎሚ ሩስያ ካብኡ ድማ ብቤሪንግ ስትሬት ገይሮም ናብቲ ሰብ ዘይነበሮ ምድሪ ሰሜን ኣሜሪካ ኣተው። እቶም ቀዳሞት ሰፈርቲ እዛ መሬት ብሃድን ዝነብሩ ሰበ ክሳግም እዮም ነይሮም። ቅድሚ 400 ዓመት ኣቢሉ ፈረንሳውያንን እንግሊዛውያንን እንዳሕሰስቲ ምድርን ስዒቦም ድማ ነጋዶን ነቲ ኣብ ኤውሮጳ ዓብ ጠለብ ዝነበሮ ጸጉሪ እንስሳ ፋር ትሬደርስ ካናድዩ ካብ ኤውሮጳ ናብ ናይ ሎሚ ካናዳ ክመጹ ጀመሩ። እቶም ነጋዶ ብወሓዝቲ ሩባታት እንዳተጓዕዙ ኣብ ሰፊሕ ቦታታት ካናዳ እናሃደኑ ጸጉሪ እንስሳ ኣኪቦም ንኤውሮጳ ይሰዱ ነበሩ። ኣብ ኤውሮጳ እቲ ጠለብ ይዓቢ ስለ ዝነበረ ኣብ ርእሲ እቲ ባዕሎም ሃዲኖም ንኤውሮጳ ዝሰድዎ ዝነበሩ ምስቶም ቀዳሞት ሕብረተሰብ ወይ ደቀባት ኢንዲጂነስ ፒፕል ናይ ንግዲ ዝምድና ብምግባር እቶም ነጋዶ ካብ ኤውሮጳ ዘምጽኡ ኣቑሑ ከም ኣጨርቕቲ ብረትን ድሓር ድማ መስተን ምስ ጸጉሪ እንስሳ ብምልዋጥ ነቲ ንግዲ ከዕብዩን ሃብቲ ክድልቡን ጀመሩ። ኣብቲ እዋን ብጀካቶም ባህድን ዝነበሩ ቀዳሞት ሰበ ክሳግም ሕብረተሰብን እቶም ውሕዳት ኤውሮጳውያን ነጋዶን ካናዳ ጣሻን በረኻን ነይሩ። እቶም ኤውሮጳውያን ነጋዶ ነቲ ጸጉሪ እንስሳ ብጀላቡ ብወሓዝቲ ሩባን ቀላያትን ንምብራቕ ብናይ ሎሚ ማኒቶባ ናሃዲሰን በይ ካብ ላዕለዋይ ካናዳ ናይ ሎሚ ኦንታሪዮ ድማ ብሩባ ሴንት ላውረንስ ሪቨር ናብ ደገ ኣትላንቲክ ውቅያኖስ እናጓዓዙ ብመራኽብ ናብ ዕዳጋታት ኤውሮጳ እናሰደዱ ሃብቲ ኣከቡ። እቲ ንግዲ ንዓበየ ምስ ከደ ክልተ ናይ ንግዲ ኩባንያታት ቆይመን ነቲ ንግዲ ከዓ ተቆጻጸሮ። እተን ኩባንያታት ሄድሰን በይ ካምፓኒ፣ ኖርዝ ዌስት ካምፓኒ ብዝኣከቦ ሃብቲ ድማ ብዙሓት ስራሕ ዝደልዩ ኤውሮጳውያን ስደተኛታት ብምምጻእ ናተን ሰብኣዊ ሓይሊ እናዓበየ ኸደ። ምስቲ ኣብ ኤውሮጳ እንዳዓበየ ዝኸይድ ዝነበረ ናይ ጸጉሪ እንስሳ ጠለብ እተን ኩባንያታት ንግደን ኣዝዩ ኣስፋሕፍሐ። ጂኦግራፊያዊ ዝርግሐ እንካ እንዳዓበየ ኸደሞ ኣብ መወዳእታ 19 ክፍለ ዘመን ካብ ምብራቕ ንምዕራብ ዘላግም መንገዲ ባቡር ክስራሕ ተጀመረ። እቲ ነዊሕ መንገዲ ባቡር ዓብይ ናይ መጓዓዝያ ሽግር ኣብ ርእሲ ምፍትሑ ከም ውጽኢት ኣብቲ መንገዲ ዝነበራ ነቑጣታት ከም ዝዓብያን ምስቲ ዕብየት ድማ ናይ ሕርሻ ኢንዱስትሪታት ከስፋሕፍሕ ከም ዝጅምር ገይሩ እዩ። እዚ ግን ምስቲ ናይ ሰበ ክሳግምን ሃድንን ናብራ ናይቶም ደቀባት ኢንዲጂነስ ፒፕል ብቐጥታ ዝጋጨው ስለ ዝነበረ ምስኦም ዓብ ጎንፂ ኣላዒሉ ነይሩ እዩ። ኣብ መወዳእታ ድማ እቶም ቀዳሞት ሕብረተሰብ ብዝተፈላለየ ስምምዓት ወይ ትሬቲስ ናብ ድሩት መሬት ከም ዝውሰኑ ተገይሩ እዩ። እዚ ከዓ ኣብ ካናዳ ክሳብ ሎሚ ገና ዘይሓወየ ታሪኻዊ ቁስሊ ገዲፉ እዩ። ኢኮኖሚ ናይታ ኣብቲ እዋን ዕሸል ካናዳ ግን ቀጻሊ ነይሩ። ኣብተን ዝዓብያ ዝነበራ ነቑጣታት እቲ ህዝብን እናበዝሐ ስለ ዝመፀ ንዑ ዝኸውን ውሽጣዊ ኣገልግሎታትን ንግድን ክዓቢ ጀመረ። ብዙሓት ኣሕዛብ ድማ ካብ ኤውሮጳን ካልኦት ክፋላት ዓለምን ንኣብነት ከም ኣብ ስራሕ መንገዲ ባቡር ተዋፊሮም ዝነበሩ ቻይናውያን ናብዚ መሬት ኣምርሑ። ኣብ ምህናፅ ካናዳ እውን ዓብ ተራ ነበሮም። እዚ ሎሚ ንሪኦ ዘለና ምዕባለ እምበር ቀስ ብቐስ ብኣማኢት ዓመታት ብብዙሕ ፃዕሪ ሰብን ንዋትን ዝመፀ እዩ። እቶም ንካናዳ ቀስ ብቐስ ኣብ ዘብፅሕዋ ሰባት ይኹኑ ትካላት በብእዋኖም ሓሊፎም እዮም። ወላ እውን እተን ዘይፈረሳ እምባ ዝመስላ ዝነበራ ኣብቲ እዋን ከም መንግስቲ ኮይነን ነቲ ናይ ሽዑኡ ዕሸል ሃገር ዘመሓድራ ዝነበራ ንኣማኢት ዓመታት ንኣሽሓት ሰባት ስራሕ ብምፍጣር ኣብ ፈለማዊ ዕብየት እዚ ሃገር ዓብ ተራ ዝነበረን ኩባንያታት ከይተረፋ ሎሚ የለዋን። ኣብ ዝቐረባ እዋን እኳ ሓንቲ ካብአን ሃድሰን በይ ካምፓኒ ድሕሪ 370 ዓመት ኣገልግሎት ብ2025 ጠፊሻ ናይ ዕዳጋ ህንፃታት ክዕፀሩ ኢና። ኩሉ ዝሓልፍ እኳ እንተኾነ እቶም ኣብ ህንፀት እዚ ሃገር ዓብ ተራ ዝነበሮም ሰባት ይኹኑ ኩባንያታት ንቐጻሊ ምዕባለ መንፀፍ ስለ ዝገበሩ ዘይሓስስ ኣሰር ገዲፎም እዮም። ብሓፂሩ እቲ ናይ መጀመርያ ኣበጋግሳ ናይ ካናዳ ካብ ሰብ ኣልቦ በረኻ ናብ ናይ ሎሚ ዓብ ጽልዋ ዘለዎ ሃገር ክትከውን ዝሓለፈቶ ጉዕዞ ሕፅር ዝበለ ከምዚ ይመስል። እዚ ግን ሓፂር መእተው ዳ እምበር ንታሪኽ ካናዳ ብምልኣት ዝገልጽ ኣይኮነን። እዚ ሃገር እውን ምስቲ ኩሉ ጸጋታታ ኣብቲ ጉዕዞ ዝተጎዱ ማሕበረሰብ ኣይነበሩን ማለት ኣይኮነን። ብተዛማዲ ግን ካናዳ ሓንቲ ካብ ውሕዳት ሃገራት ኣብ ዝሓሸ ናይ ስሙር መስርሕ ጉዕዞ ምዕባለ እትርከብ ሃገር እያ ክንብል ንኽእል። እዛ ናይ ሎሚ ካናዳ ዋላ እኳ ብተዛማዲ ካብተን ብዙሓት ዝሰጎማ ሃገራት ትኹን እምበር ምስ መጠን ስፍሓታ ግና ዘይተዳህሰሰ ሰፊሕ ጣሻን መሮርን ዘለዋ ሃገር ኮይና እቲ ናይ ህንፀት ጉዕዞ ቀጻሊ ዳ እምበር ውዱ ኣይኮነን።
توم دحرنا زمصاناون ابت قصاله هنصت وسان ترى كلوناي اتقصاله ناي هنصت غعزو زخفتو عدلاتون نعنا طرح زيكونس نت بدحرينا زصعب ولدون ننويح زخيد عدل زفطري جيوغرافياو اقمامطا كندا بدوبن بسميناو معرابن مس حبرات حجرات امريكا بسميناو مبراق مس جرينلاند تداو كندا بسلسته وقيانوس تخبت بكلن دما اف دغمايات زلوا حجرا بسنكس سناوحو ناي قر وقتن كلايمتن زبزح حزب كندا ابدو كفال ناي حجر يزركب ناب سمين قصو مس نري بزح حزبي انداو حدا يخيد قرص منغستن محدران قرص منغستي كندا كم ناي بريطانيا بحق منغستي كونستيتيوشن زتقيده بارلمنتاوي ديمقراسي خطل 10 اورجاتاتن ناتن وشطاو منغستاو ممحدار زلونن مسلسل زوباتات تيريتوريس بفدريشن حبيران ابت زماكلم فدرالاو منغستي ساتفا فدرالاو مرجع اب 4 عامت يكاد كله لعل 18 عامت عدمه زلو زيغا كدمص مسلالو ابت مرجع زلعل قصر مزغبه ودب سلطان تقبيلو منغستي يقوم حلافنتن عيون منغستي بقدامنت محدرا لعل قرصي ازي خا كم حقن فتحن سبعه ودحنت هل بهاجر درجه كايرو زلوم حمامات كم ناي وشطاون ناي وصام بوليسات دبلوماسياو سرحات هاجراو مكلخال حزباو طعنا تمرتي نقدي توريزم قطع مراخبيتات كمون محنصات هاجراو بوليسات ناي اتقاقما مريتن ماين معدنن اتححزا حزو مريتن كمون اتهاجر اب عالم لخاو مدرخ بزعبا كريما تواسالو قوام زعمسليو تحت قرص بزملكت ناي ايرن مدرن ماين هاجراو مغوعزيا قوامات يسنادو يتغبر يكتاتل منغستاو اغلغلوت كهبن نزي اقديمو ستقسه منغستاو عمامات ككايد باجت يدليو سلازت منغستي كاب زيغاتاتو عمتاو غبري يكبن يمقارحن كل اتاو زلو زيغان قوامن نبارن غلاو تكالاتن عمتاو غبري اميازيا 30 يخفل نزعلت زحلفه توسخ مقصعت يخفل غبر مخفالن تقمتاتون سلمنتاي منغستي كاب زيغاتاتو عمتاو غبري يكبن اقديمو تطقيسيو أدلاينس جبري ردو كان تخون مبزحتنا جبرو مخفال تسأل عبلناي أب كم كندا زعمسلا صبغ محدرا زلون حجرات جن جبرو مخفال بزح تقمتات اللوا اتمنقسم كلهم زيغاتات هابتام يكون دخا معر أقلقلوت كهب كاب جبر كاب باجت يدليو سلازو خونه دما اتوم زيغاتات بتزوصو ناي جبر اواج مسرت ككم عقن اتواتهم جبري خفلو اتزئكب جبرخا منغستي بتزهبو منغستاو أقلقلوت نت حجرن نخلهم زيغاتاتن معرو يقبرم بخال إشانخ كرر أخلو دما بزوح جبر زخفل نايت حاجر تسقاتات تتقام خوينو صبو زخيديو سلازي كفال اتوتو كخفل كلو نت منج اتواتو دقفيو اتوم تحوت اتوات زلوم زيغاتاتن ناي عامتاو جبري اورنيك تاكس فورم مليوم كسدون عبت امن لوم مخناتو خا منغست نتحوت اتوات زلوم دقف كجبر انت خوينو ناي اتواتهم حبريتا خدليو نسو دما كابت زملؤو ناي جبر اورنيك وي تاكس فورم يزرخبو عبلت 10 تقمت 2025 منغست كندا نتي ناي جبر اورنيك مملا كقللو مخانو اويجلو علامة اتعواج كا متانتهم تحت اتوات زلوم سان مملا ناي عامتاو جبري فورم دقف زي رخو زلون متبعي ازي بفلاي قلعت زلوم سدرا بيتن نبينن قلعت زعبيا اديتاتن زعلمي ابتعواج قداماي منستر كارني نبينا كلت قلعت تعب عد 15 شح اتوت انتلوا كساب 25 شح زخون توسخ دقف كتركب تخيلا إيلو الله إزي لك أنت خوينو كله تتقع مخفلت أزلو تصبق زينين بحرياوي تسقاتات كندا بزوح بحرياوي تسقاتات استعدلت حقرع صفحات درجة 10 مليون تربيعت كوينو أب عالم كالئي تزعبيت حقرع بتزاماد جن نايك 4 أوان ناي ستاتستكس كندا تسأب كم زرقي وحد حزب اللواء 4 مليون 653 شح زقماقم بما يون لعل 3 مليون كالاتن لعلي 8500 وحيزاتن تونن حقرع معر الصفحة بمعدن ون كندا حبتم حقرع كم الماز ورقي برور نحاس زينغو ألمنيوم يورانيوم بوتاشن زعمسليو كالون برير ارز فلت تكنولوجي ازيو اقداس زخون عقور معدنات امده ساس تنطف بعقور ندادون كندا اب عالم سالسي تسرع بحرشاو سدد كم سرناي اب عالم سالسي تسرع ناي عنجي تسدد كا اب عالم كالئي تسرع اف دغتات مايخ بزملكت بسلسته وقيانوسات زتخبت حجر سلازخونت بو كفوت ناي نغد اف دغلوا
ናይ ካናዳ ጸጋታት ብምልኣት ክትገልጾ ዳርጋ ይከኣልን። ብኣጠቓላሊ ግን ካናዳ ዳርጋ ብዙሓት ተወዳደርቲ ዘይብላ ብዙሕ ባህርያዊ ጸጋታት ዘለዋ ሃብታም ሃገር እያ ክበሃል ይከኣል። ሕርሻ መሬት ካናዳ 62 ክሳብ 68 ሚልዮን ሄክታር ንሕርሻ ዝበቅዕ መሬት ኣለዋ። እዚ ዋላ እኳ ጥራይ 4.4 ሚእታዊት ስፍሓት ናይዚ ሃገር እንትኾነ ምስ ካልኦት ሃገራት ኣዛሚድካ ክርአ እንከሎ ኣዝዩ ሰፊሕ መሬት እዩ። ካናዳ ሓንቲ ካብተን ዝነውሐ ናይ ቁሪ ወቕቲ ዘለዋ ሃገር እያ። እዚ ከዓ ነቲ ናይ ሕርሻ ዓይነትን ወቕትን ይድርቶይ። እቶም ቀንዲ ፍረታት ከም ስርናይ፣ ስገም፣ እንጣጢዕ፣ ኣእኻልን ናይ ካኖላ ዘይትን ዝኣመሰሉ እዮም። ካብ ምርባሕ ከብቲ ዝፈርስ ስጋን ጸባን እውን ኣለዎ። ኣብ ምብራቕ ካናዳ ብፍላይ ኣብ ኣውራጃ ኩቤክ ካብ ሜፕል ዝበሃል ገረብ ዝነዝዕ ምቁር ሽሮፖ እውን ናብ ኩሉ ዓለም ይስደድ እዩ። ሽሮፖ ሜፕል መብዛሕትኡ ካብ ካናዳ ስለ ዝኾነ ሓደ ካብቶም ናይ ካናዳ መለለይ ፍርያት እዩ። ባንዴራ ካናዳ እውን ብቆጽሊ ሜፕል ዝማዕረገት እያ። ኢኮኖሚ ካናዳ ብኢኮኖሚ ኣብ ዓለም ሓምሸይ ትስራዕ። እታ ሃገር ዋላ እኳ ከም ኩለን ምዕቡላት ሃገራት ኣብ ኩሉ ዓይነት ኢንዱስትሪ ትዋፈር እንተኾነት እቶም ኣቐዲሞም ተጠቒሶም ዘለዉ ባህርያዊ ጸጋታት ግን ኣብ ናይዚ ሃገር ኢኮኖሚ ዓብን ዓብላልን ተራ ኣለዎም። ካናዳ ብሃብቲ ጥረ ነገራት ስለ ትፍለጥ እታ ሃገር ንባዕላውን ከምኡ ምዃና ስለ ተኣምን ብዙሕ ካብቲ ፍርያትን ማዕድናትን ከይተመስርሑ ብጥሪኦም ይስደዱ እዮም። ንኣብነት ኣብ ካናዳ እኹል ናይ ነዳዲ መጻረዪ ስለ ዘየለ እቲ እናዓበየ ዝኸይድ ዘሎ ብከቢድ ዘይቲ ወይ ሄቪ ኦይል ዝፍለጥ ነዳዲ ብትሑት ዋጋ ንኣሜሪካ ተሸይጡ ኣብኡ ዝጻረ። እቲ ከቢድ ዘይቲ ኣብ ካናዳ ክጻረብ ዘይምኽኣሉ እቲ ካብኡ ዝወፅእ ተወሳኺ ፍረታት ከም ላስቲክን ካልእ ቀመማትን ካብኦም ክምስርሑ ዝኽእሉ ብዙሓት ፍረ ነገራት ብዙሕ ናይ ሸቕለት ዕድላት ምፈጠሩ ነይሮም ማለት እዩ። ስለዚ እቲ ናይዚ ሃገር ባህርያዊ ጸጋታት ነዳዲ ይኹን ማዕድናት ኣብ ክንዲ ብጥርኡ ንሰደድ ዝኸይድ ኣብ መስሪሕካ ኣብ ዕዳጋ ምቕራብ ክዓቢ ዘለዎ ክፋል ናይ መጻኢ ኢኮኖሚ እዩ። እዚ ድማ ኣብ መጻኢ ብዙሕ ናይ ስራሕ ዕድላት ክፈጥር ተኽእሎ ኣለዎ። ጽልዋን ተቐባልነትን ካናዳ ኣብ ዓለም ካናዳ ምስቲ ብዝሒ ህዝባን ጂኦግራፊያዊ ርሕቀታን ኣብ ዓለም ዘለዋ ጽልዋን ተሰማዕነትን ኣዝዩ ዓብዪ ልዕሊ ሚዛና ትውሰድ እያ እንተተባህለ እውን ምግናን ኣይኮነን። ገለ ካብቶም ከምኡ ክትከውን ዘብቅዕዋ ረቑሒታት ከ ቀዳማይ ምስ ካልኦት ሓያላት ሃገራት ብዘለዋ ዲፕሎማስያዊ ዝምድና፣ ካልኣይ ተሳታፍነትን ኣበርክቷን ኣብ ዓለም ለኻዊ ጉዳያት፣ ሳልሳይ ዓይነትን ብቕዓትን ውሽጣዊ ምሕደራኣ፣ ራብዓይ ጂኦ ስትራቴጂካዊ ቦታን ኢኮኖሚያዊ ኣገዳስነታን ዝኣመሰሉ ክንጠቅስ ንኽእል። ብዲፕሎማሲ ካናዳ ካብተን መስረቲ ሕቡራት ሃገራት ዩናይትድ ኔሽንስ ኮይና ኣባል G7 ኣባል ኮመንዌልዝን ነቶን ኖርዝ ኣትላንቲክ ትሪቲ ኦርጋናይዜሽን እያ። እዚ ኩሉ ከዓ ነቲ ዘለዋ ተሰማዕነትን ጽልዋን ኣዝዩ ደራኽ ሓይሊ እዩ። ውፅኢት ጽልዋ ናይ ሓንቲ ሃገር ናይ ካልኦት ሃገራት ተቐባልነትን ጽቡቕ ትምኒትን ወይ ጉድዊል ኣብቲ ሃገርን ህዝባን እዩ። እዚ ከዓ ብቐጥታ ናብ ዜጋታት ናይታ ጸላዊት ሃገር ዝመሓላለፍ ኣዝዩ ኣገዳሲ ጸጋ እዩ። ንኣብነት ኣብ መገሻ ናይ ካናዳ ፓስፖርት ዝሓዘን ናይ ጽልዋ ዘይብላ ሃገር ፓስፖርት ዝሓዘን ዝውሃብ ኣገልግሎታት በበይኒ እዩ። ከም ውፅኢት ጽልዋ ካናዳ ኣብ መብዛሕትአን ሃገራት ጽቡቕ ተቐባልነት ስለ ዘለዋ ካናዳውያን መርሓባ ተባሂሎም መእተዊ ቪዛ ብነፃ ወይ ብውሑድ ክፍሊት እዮም ዝረኽቡ። ከምዚኦም ዝኣመሰሉ ናይ ጽልዋ ጸጋታት ንካናዳውያን ኣብ ዓለም ለኻዊ ናይ ስራሕን ወፍርን ብዙሕ ዕድላት ኣብ ልዕሊ ምፍጣሮም ኣብ ኣገደስቲ ዕድላት እውን ዜጋታት ኣብ ቅድሚት ከም ዝሰርዑ ይገብሩ እዮም። ስለ ዝኾነ ድማ ካናዳውያን ከም ድልላዮም ክገሹን ኣብ ካልኦት ሃገራት ብዘይ ጸገም ከውፍሩን ይኽእሉ። በዚ ጥራሕ እኳ ካናዳ ብዙሕ ዝሃርፋ ሃገር ኮይና ኣላ። ካበይን ብኸመይን ጀሚራ እዛ ሃገር ኣብዚ በፂሓ ምፍላጥ ድማ ነዞም ጸጋታት እዚኦም ብግቡእ ክንጥቀመሎምን ከም ውሁባት ከይወሰድና ብኽብሪ ክንሕልዎምን ይሕግዘና። ዘለካ ጸጋ ብኽብሪ መሓዝካ ጥቕምታትካ ምሕላው ማለት እዩ። ካናዳ ናይ ስደተኛታት ሃገር ካናዳ ከም ናይ ስደተኛታት ሃገር እያ ትፍለጥ። ነበርታ ገለ ቀዲሞም ገለ ድማ ድሒርና ዝመፅና ንኹን እምበር ከከም ብልሓስና ኣብ ናይዚ ሃገር ኢኮኖሚን ካልእ ጸጋታትን ክንሳተፍ ማዕረ መሰልን ዕድልን ኣለና። ኣብዚ ክፍለጥ ዘለዎ ብፍልስፍናዊ ኣረኣያን እምነትን ናይቶም ቀዳሞት ሕብረተሰባት ወይ ደቀባት ኢንዲጂነስ ፒፕል ወዲ ሰብ ንመሬትን ትሕዝቶ መሬትን ተጠቃሚ እምበር ወናኒ ይኮነን። እዚ ዓሚቕ ልቦናዊ ኣረኣያ ካብ መሬት ንፍጠር ኣብ መወዳእቱ ድማ ናታ ስለ ዝኾንና ናብኣ ንምለስ ዝብል እዩ።
ዕንቆት ኣረኣእያ ናይቶም ቀዳሞት ሕብረተሰብ ንምዝካር እምበር ከም ኣረኣእያ ዋላ እኳ ሓቅነት ዘለዎን ዝድነቕን እንትኾነ ሎሚ ኩልና በቲ ወዲ ሰብ ዝፈጠሮ ናይ ሃገራት ወሰናትን እናታተን ሕግን ተማእዚዝና ኢና ንኸይድ እምበኣር ከምቲ ናይ ቀዳሞት ሕብረተሰብ ኣረኣእያ መንፈስን ኣብ ዝደለናዮ ሃገር ክንነብር ምርጫ የብልናን። ብሓፈሻ ግን ካናዳ በቲ ናይ ቀዳሞት ሕብረተሰብ መንፈስ ተጸልወት ትመስል እያ። ንኣብነት ኩሉ ካናዳዊ ብሕጊ ኣብ ዝደለዮ ኣውራጃ ኸይዱ ክነብር መሰል ኣለዎ። ንሕና ብፍላይ ኤርትራውያን ከም ገና ዝምዕብል ዘሎ ባይታ ድሕርና ዝመጻና ስደተኛታት መጠን መብዛሕትና ብተመክሮ ይኹን ብትምህርቲ እዚ ሃገር ዝጠልቦ ብቕዓትን ዓቕምን እትውኢልና ኣብ ስራሕ ንወዳደረሉ ክእለት ክህልወና ሒዝና ስለ ዘይንመጽእ ስራሕ ንኽንረክብ ኣዝዮም ከበድቲ ብድሆታት የጋጥሙና እዮም። ነቶም ዘጋጠሙና ብድሆታት ዘቃልል ኣቋራጭ መንገዲ እውን የለን። እዚ እንኳ ኣማራፅኻ እዚ ሃገር ዝጠልቦ ዘድሊ ብቕዓትን ክእለትን ኣጥሪና ጉድለታትና ኸነመዓራሪ እዚ ኸኣ ነዊሕ ዝጥምት ዕላማ ውፂኻ ለይትን መዓልትን ፅዒርካ ናይ ቋንቋ ምምላኽን ናይ ስራሕ ሞያ ምዕባልን እዩ። ከምዚዩ ነቲ ኣቐዲሙ ተጠቒሱ ዘሎ ናይዚ ሃገር ፀጋታትን ዘለዉ ዕድላትን ተጠቀምቲ ክንከውን ንኽእል። ብኡ መጠን ድማ ኣብ ናይዚ ሃገር ኢኮኖምያዊ ማሕበረሰባዊ ናብራ ሙሉእ ተሳትፎ ክህልወና ይኽእል። እዞም ሎሚ ኣብ ሰማይ ዝዓረጉ ዝመስሉ ህንፃታትን እቶም ጎቦታት ሰንጢቖም ሎሚ ነዚ ሃገር ዘራኽብዋ ዘለዉ ፅርግያታት እቶም ቅድሜና ዝመፁ ጣሻን በረኻን ጥሒሶም ብዓብዪ ናይ ዕዮ መንፈስን ብልሓትን ፃዕርን ዝሃነፅዎም እዮም። ንዖም ከም ኣብነት ወሲድና ይከኣል ብምባል ክንተብዕ ኣለና። ሕግን መሰልን ካናዳ ብቕዋም ይኹን ብተግባር ሓንቲ ካብተን ውሑዳት ሃገራት ኣብ ዓለም ኣብ መሰል ወዲ ሰብ እትግደስን ብተጠባቕነት ፍሉይ ክብሪ ዘለዋን ሃገር እያ። ናይ ውሽጢ ቅዋሙን ንኹሉ ብማዕረ ዝርኢ ሕግን ኣካይዳን ኣለዋ። ብሓፈሻ ቅድሚ 100 ዓመት ምፃእ ሎሚ ምፃእ ብዓይኒ ሕጊ ካናዳ ኩሉ ካናዳዊ ዜጋ ማዕረ መሰል ኣለዎ። እዚ ንስደተኛታት ከም ምርጫ ናብዛ ሃገር ንኸምርሑ መሰረታውያን ረቋሒ እዩ። እዚ ድማ ንካናዳ ብስደተኛታት ተመራፂት ናይ ስደተኛታት ሃገር ዝገብራ። ንሕና እውን ኤርትራውያን ኣብ ጥንታዊ ታሪክና ከም ተጣበቕቲ መሰል ወዲ ሰብን ከም ሰብ ሕግን ኢና ንፍለጥ። ንኣብነት ኣብ 525 ዓመተ ምህረት ኣብ ደቡብ ዓረብ ብሰንኪ እምነቶም ብሓደ ድሕነዋስ ዝተባሃለ ናይቲ እዋን ንጉስ የመን ዝሳቀዩን ዝቕተሉን ዝነበሩ ናይጀራውያን ክርስቲያን ኣሕዛብ ንምድሓን ኣቦታትና ብቕፅበት ባሕር ሰጊሮም ነቲ ኣፅናት ንጉስ ድሕነዋስ ኣልዮም ኣብቲ ሃገር ፍትሕን ሰላምን ኣስፊኖም። ኣብ ኣውራጃ ማዕርብ ናይ ሎሚ ሰሜን የመን ናይቲ ህዝቢ ናይ ማይ ፀገም ክፈትሑ ዝፈረሰ ዓብዲጋ ብወፈራ ፀጊኖም 543 ዓመተ ምህረት ኣብ መመረቕታ ንዕኦም ዝገልጽ ሓወልቲ ኢሎም ናይ ሰብኣዊ ድሕነትን መሰልን ታሪክ ገዲፎም እዮም። ብድሕሪኡ እውን ብ615 ዓመተ ምህረት ነቶም ቀዳሞት ኣመንቲ ምስልምና ካብ መካ ሓዲሞም ባሕር ሰጊሮም ኣብ ገማግም ባሕርና መፂኦም ዕቑባ ምስ ሓተቱ ኣቦታትና ተቐቢሎም ዕቑባ ሂቦም ክሳብ ግዜ ሰላም ኮይኑ ብድሌቶም ንዓዶም ዝምለሱ ግቡእ ሰብኣዊ መሰሎም ከም ዝረኽቡ ገይሮም እዮም። እዚ ምስጉብ ታሪክ ናይ ጥንቲ ኣቦታትና ፈለምቲ ፍትሓውነትን ምጥባቕ መሰል ወዲ ሰብን ከም ዝነበሩ ምስክር እዩ። ስለዚ ከምቲ ናይ ጥንቲ ግሪኻውያን ከም መስረቲ ምዕራባዊ ዲሞክራሲ ዝፍለጡ ናይ ጥንቲ ኣቦታትና እውን ከም መስረቲ ፍትሕን መሰልን ወዲ ሰብ እዮም ዝፍለጡ። በዚ መሰረት ድሕረ ባይታናን ባህልናን ካብ ናይ ካናዳ ኣመለኻኽታ ኣብ መሰል ወዲ ሰብ ዝፍለ ይኮነን። ስለዚ ናይ ካናዳ ፍትሓዊ ዝኾነ ሕግን ፍትሕን ከነኽብሮን ክንሕልዎን ንዓና ባህርያዊ ጥራሕ ዘይኮነስ ታሪኻዊ ግዴታና እውን እዩ። ሓሊፉ ሕጊ ዘይምኽባር ይርአ ይኸውን። እዚ ግን መብዛሕትኡ ሰኣን ፍልጠት ገሊኡ ድማ ኣቋራጭ መገዲ ዘሎ መሲልዎ ዝጋገይ። ሕጊ ግን ንበደልቲ ሰኣን ምፍላጥዮም ሕጊ ጥሒሶም ኢሉ ሸለላ ይብልን እዩ። ነቶም ብዘይፍላጥ ሕጊ ዝጥሕሱ ሕጊ ጥሕሰት ዘሕትት ኣብ ርእሱ ምዃኑ ከም መወከስ ውልቃዊ ታሪክ ናይቲ ዝጠሓሰ ንነዊሕ እዋን ኣብ መዝገብ ተታሒዙ ኣብ ሂወቱ ዓንቃፍን ዕድላት ዝዓፅብ ንነዊሕ እዋን እቲ ሰብ ንቕድሚት ከይስጉም ማሕልካ ዝፈጥር ምዃኑ ምፍላጥ የድሊ። መብዛሕትና ግን ብሰላምን ቅሳነትን ክንነብር ስለ እንደሊና ናብዚ ሃገር መፂና። እዚ እውን ኣብ ካናዳ ስለ ዝረኸብናዮ ብኣኽብሮት ንሕልዎ ኢና። ልክዕ እዩ ኣብዚ ምስኣተና ኣብቲ ከቢድ ናይ መሰጋገሪ እዋን ኣብ እግሪ እቲ ክድየብ ዘለዎ ግን ከዓ መደያይቦ ዘይብሎ ዓብ ጎቦ ኮይኑ ክስምዓና ይኽእል እዩ። ካናዳ እውን ወላ እኳ ከምቲ ኣቐዲሙ ዝተጠቕሰ በዓልቲ ብዙሕ ፀጋታት ትኹን እምበር ንሕና ተኻፈልቲ ናይቲ ፀጋታት ንክንከውን ክንከዶ ዘለና ጉዕዞ ነዊሕን በዳህን እዩ። ስለዚ ድማ ብዙሓት ክንስዕሮም ዘለና ብድሆታት ኣለዉ። ኣብቲ ነዊሕ ዓቐበት እውን ምውዳቕን ምትንሳእን ክህሉ ግድን እዩ። ኣብ ድሌትና ክንበፅሕ ግን ብዘይሕለል ፃዕርን ብልሓትን እምበር ኣቋራጭ መንገዲ የለን። ኤርትራውያን ግን ብስኒ ምንካስን ንሕን እንፍለጥ እምበር ሰነፋት ህዝቢ ይኮናን። እንተተደጋጊፍና እውን ዘይከኣል የለን።
ዝኹሉ ንኸነተግብር ምእንቲ ግን ተደጋጊፍና ክንስጉም መታን ሓድነትና ኸነትርር ኣለና መታን ቅኑዕ መንገዲ ክንሕዝ ከዓ ናይዚ ሃገር ሕግታት ክንርዳእ ብማዕሪኡ ከዓ መሰልና ክንፈልጥ ኣለና ዝርዝር ሰብኣዊ መሰላት ናይ ካናዳ ቻርተር መሰል ወዲ ሰብን ነፃነትን ዓንቀጽ 7 ተወከሱ ገለ ካብቲ መሰላት ንምጥቃስ ዜጋ ብዘይ ምኽንያት ኣይእሰርን እዩ ሕጊ ሴርካ እንተተኸሲስካ ኣኽባሪ ሕጊ ኣፍሪስካ እንተተኸሲስካ ኣኽባሪ ሕጊ ወይ ፖሊስ ምኽንያት መእሰሪ ኢኻ ክገልጸልካ መሰልካ እዩ ድሕሪ ናይ መለለዪ ወይ ኣይዲ ካርድ ንኣኽባሪ ሕጊ ምሃብ ኣብ ክንዲ ሕቶታት ንፖሊስ ምምላስካ ስቕ ክስመረዝን ጠበቓ ክትሓትትን መሰል ኣለካ ካናዳዊ ዜግነትን ሓላፍነትን ከም ነበርትን ዜጋታትን ናይ ካናዳ ምሉእ መሰል ኣለና እኳ እንተዘይበልና ማዕረት መሰል ግን እቲ ሃገር ካባና ዝፅበዮ ሓላፍነት እውን ኣሎ ሓደ ካብቶም እዚ ሃገር ካብ ኩሉ ዜጋ ዝፅበዮም ከዓ ምኽባር ናይዚ ሃገር ሕግታትን ምሕላው ኩሎም ክብርታትን እዩ ኣብዚ ሃገር ሕግን ስነ ስርዓትን ምጥሓስ ብሕጊ ይሕቲ ጥራሕ ዘይኮነስ ከምቲ ኣቐዲሙ ዝተጠቕሰ ንነዊሕ እዋን ካብ ብዙሕ ዕድላት ዝዓግት እውን እዩ ሕግን ክብርታትን ናይዚ ሃገር ክንሕሉ እቲ ምዝ ሃገር እንገብሮ ናይ ዜግነት ውዕል ወይ ኮንትራት እውን እዩ ኣብቲ ሕብረተሰብ ከም ኣኽበርቲ ሕግን ተተፈሊጥና ከም እሙናት ንርአ ማለት እዩ እዚ ከዓ ንዓና ብብዙሕ መዳይ ኣዝዩ ጽቡቕን ጠቓምን እዩ ንኣብነት ካብ ባንክ ገንዘብ ክንልቅሕ እንተደሊና ናይ ድሕረ ባይታና ሓበሬታ እምነት ዘርኢ ጽሩይ መዝገብ እንተኾይኑ ልቓሕ ክንረክብ ይኽእለና ሕጊ እንተኽቢርና መሰል ካልኦት ኣኽቢርና ማለት ስለ ዝኾነ መሰልና እውን ከም ዝኽበር ጌርና ማለት እዩ ባህሊ ኣብ ናይ ካናዳ ጋይድ ካናዳን ጋይድ ከም ዝገልጽዎ ነቶም ኣብ ዝንወለዶታት ዝጸንሑ ካናዳውያን ናይ ካናዳ ባህሊ እንታይ ኢልካ ምስ ተሓቶም ገሊኦም ብስፖርት ከም ሆኪ ገሊኦም ብናይ ቴሌቪዥን ሾው ወይ ብዝፈትዎም መግቢ ወይኑ ኩሎም እዚኦም ዝተጠቕሱ ከም ናይ ካናዳ ባህሊ ምጠቐስዎም ይብሉ ናይ ካናዳ ባህሊ ብቐሊሉ ክትገልጾ ኣጸጋሚ እኳ እንተኾነ ብኣጠቓላሊ ግን እኩብ ድምር ናይቶም ኣብዚ መሬት ንኣሽሓት ዓመታት ዝነበሩ ቀዳሞት ሕብረተሰባትን ብድሕሪኡ ንኣማይት ዓመታት ናብዚ መሬት እዚ ክውሕዙ ዝጸንሑ ኣህዛብ ክንብል ንኽእል ሚዛን ጽልዋ ናይቶም ኣህዛብ ኣብቲ ባህሊ ከከም ኣመጻጽኦም ብዝሖምን ኣብቲ ዝነበሮም ናይ ፖለቲካዊ ስልጣን ሚዛን ክኸውን ይኽእል እዩ ብሓፈሻ ባህላዊ ጽባ ናይዚ ሃገር ኣብዚ እዋን ናብ ሰሜናዊ ምዕራብ ኤውሮጳ ዝዛዘሙ እኳ እንተኾነ ናይቶም እናበዝሑ ዝኸዱ ዘለዉ ካልኦት ሕብረተሰባት እውን ጽልውኦም እንዳዓበየ ይኸይድ ከም ዘሎ ንርኢ ቀስ በቐስ ድማ ባህሊ ካናዳ እኩብ ድምር ናይ ኩሉ ኣሕዛብ እንዳኾነ ዝኸይድ ዘለውን ይመስል ምስፍሕፋሕ ኤትኒካዊ ቤት መግብን ሓደ መርኣያ ናይቲ ዝዓቢ ዘሎ ባህላዊ ጽልዋታት እዩ ከም ፖሊሲ ካናዳ ንባህላዊ ብዙሕነት ዘተባብዕን ቅዋም ኣለዋ እዚ ድማ ብጽቡቕ መንፈስ እንተተታሒዙ ንኩሉ ጽቡቕን ንባህሊ ካናዳ ከም ሃገር እውን ዝህብቲ ምዕድል እዩ ምስ ግዜን ብዝሒ ኣሕዛብን ሚዛናውነት ጽልዋ ክቕየር ዘይተርፎ እኳ እንተኾነ ኣብዚ እዋን እዚ ግን ነዚ ዘሎ ባህሊ ብተገዳስነት ክንፈልጦን ክንጽንበሮን ይግባእ ብጽቡቕ ባህልታት ናይቶም እናበዝሑ ዝመፁ ዘለዉ ሕብረተሰባት ቀስ ብቐስ ነቲ ዘሎ ክውስኹን ተቐባልነት ረኺቡ ክህብትሞ ክኽእል ግዜ ኸድልዮ እዩ ሓደ ዓይነት ዝኸፍት ተግባር ንናይቲ ንነብረሉ ዓዲ ባህልን ማሕበረሰባዊ ንጥፈታትን ከፍልጠና ዝኽእል ኣብ ዕረፍቲ ግዜና ኣብቲ ከተማ ዝግበር ማሕበረሰባዊ ንጥፈታት ከም ጥበባዊ ምርኢት ኣርት ሾው ስፖርታዊ ንጥፈታት ዝኣመሰሉ ኣብ ዘለካ ግዜ ምስታፍ ኣዝዩ ኣገዳሲ እዩ ብውቢልካ ትፈልጦን ብዛዕባ እቲ ዓዲ ክትመሃሮ ትኽእል ብዙሕ እዩ ከምዚ ዝኣመሰለ ንጥፈታት ነቲ ትርግታ ልቢ ናይታ ከተማ ከም ትርዳእ ስለ ዝገብረካ ባህልና ኣካይዳን ክትፈልጥ ቀልጢፍካ ወዲ ዓዲ ክትከውን ይሕግዘካ እዩ ወዲ ዓዲ እንትኾንካ ዓይንኻ ምስ ተኸፈተ ንዓኻ ጠቓሚ ዝኾነ ሓበሬታ ከይፈለጥካ ዝሓልፈካ ውሕድ ይኸውን ማለት እዩ ንኣሽቱ ቆልዑት እንተለውኻ እውን ኣብ ከምዚ ዝኣመሰለ ንጥፈታት ኣብ ቀዳሚ ሰንበት ይኹን ካልእ በዓላት ክትወስዶም ከለኻ ዓይኖም ክኸፍቱ ከባቢኦም ክፈልጡ ትሕግዞም ኣለኻ ማለት ስለ ዝኾነ እዚ ንዕኦም ዘይርስዖም ዓብዪ ህያብ ጥራሕ ዘይኮነስ ነብሰ ምትእምማን ዝፈጥር ኣብ ሂወቶም ዓቢ መቐይሮ ክገብር ዝኽእል ናብቲ ባህሊ ቀልጢፎም ከም ዝለማመዱን ክጽንበሩን ዝሕግዝ ንጥፈታት እውን እዩ ናይ ሎሚ መደብና ብናይ ቋንቋን ኣድላይነቱን ክንዛዝም ኢና ካልኣይ ክፋል እንዳበልና ክስዕብ መደባትና ቋንቋን ኣድላይነቱን ቋንቋ ምስ ካልኦት ሰብ ሓሳባትና ንገልጸሉን ንረዳዳእሉን ኣብ መዓልታዊ ናብራና እንደራደረሉን መራኸብ ስለ ዝኾነ ኣድላይነቱ መግለፂ ዘየድልዮ እኳ እንተኾነ ኣብ ምምሕያሽ ሂወት ደቂ ሰብ ዘለዎ ተራን ዕዙዝነትን ንሓደ ሰብ ዕዉት ሂወት ክህልዎ ዘለዎ ኣስተዋፅኦን ከምቲ ዝግብኦ ንኹሉ ንጹር ከይከውን ይኽእል እዩ ምልከት ቋንቋ ብፍላይ ናይ ትነብረሉ ሃገር ንመዓልታዊ ፀገማት የቃልል ብዙሕ ማዕፅ ዕድላት እውን ይኸፍት እዩ
ኣብ ሂወት ወዲ ሰብ ብሰኣን ክእለት ቋንቋ ዝሓልፉ ዕድላት ብዙሓት እዮም ሰንኪ ዘይምርዳእ ዘጋጥም ፀገም እውን ውሕድ ኣይኮነን ከምቲ ብዘይ ዓይኒ ምርኣይ ዘይከኣል ብዘይ ቋንቋ ዝብፅሕ ዕላማ ውሱን እዩ ምልክት ቋንቋ ብቐጥታ ድሌትካ ክትሓትትን ሓሳብካ ክትገልፅን ስለ ዘኽእለካ ካብ ሰብ ምምርካስ የድሕነካ ባዕልኻ ክትዋሳእ ነፃነት ይፈጥረልካ ኩነታት ደቅኻ ትከታተል የኽእለካ ቋንቋ ብምፍላጥ ናይ ወለዲ ንኩነታት ደቆም ክቆፃፀሩ ወሳኒ ተራ ኣለዎ እዚ ኣብ ሓዳርን ቆልዑት ምዕባይን ኣርእስቲ ክንሪኦ ኢና ብኣጠቓላሊ ግን ቋንቋ ምፍላጥ ዓይኒ ምክፋት ስለ ዝኾነ ዋላ ኩሉ ገዲፍካ ቋንቋ ናይ ትነብረሉ ሃገር ምፍላጥ ሸለል ዘይበሃል መሰረት ዕዉት ሂወት እዩ ሎሚ ቋንቋ ምፍላጥ ዝተቃለለሉ እዋን እዩ ካናዳ ክልተ ዕላዊ ቋንቋታት ኣለዋ ሰንካ እንግሊዝኛን ፈረንሳይኛን እዮም ክልተ ቋንቋታት ኣብ ኩሉ ፌደራላዊ መንግስታዊ ከም ዕላዊ መራኸቢ የገልግል ኩሉ ኣብ ቤት ፅሕፈታት ፌደራላዊ መንግስቲ ዝሰርሕን ኣብ ፌደራላዊ ምሕደራት ዝምረፅ ሰብ ንክልቲኡ ቋንቋታት ክመልኽ ኣለዎ ኣብ ኣውራጃዊ ምምሕዳራት ወይ ናይ ግሊ ስራሕን ግን ወላ እኳ ንክልቲኡ ቋንቋ ምፍላጥ ፅቡቅ እንትኾነ ንክልቲኡ ክፈልጥ ናይ ግድን ኣድላይ ይኮነን ብኣብቲ ትነብረሉ ኣውራጃ ዝውቱር ዝኾነ ቋንቋ ብዘይ ፀገም ምንባር ይከኣል እዩ ክቡራት ተዓዘብቲ ንሎሚ ዝበልናዮ መደብ እዚ ነይሩ ካልኣይ ክፋል ናይ ፅሑፍ ኣብ ዝመፅእ ቀናም ክቕፅል እዩ ሰናይ ቀና